ብእውነት ናይ ብሓቂ እምብዛ ናፊቐ፣ ዘሕለፍክወን ዓመታት ምሳኺ ሓንቂቐ። ከመይ ቀኒኹም ክቡራት ተኸታተልቲ? ደሓን ዶ ቀኒኹም? ኣብ ዘዘለኹሞ ሰላም ቅንያት ኣሕሊፍኩም ክትኮኑ ተስፋ ይገብር። ናይ ሓምሻይ ዙርያ መደባት ጀሚሩ ኣሎ። ዝሓለፈ ሰሙን ምስ ምሁር ስነ ሙዚቃ ሓደ ሰፊሕ መደብ ኣቕሪበልኩም ነይረ። ሎሚ ድማ ሓንቲ ጋሻ ምሳይ ሒዘ መፅየ ኣለኹ። ጋሻይ ካብ ከተማ ሚኒክ፣ ብትግርኛ ሚኒክ ኢና ንብሎ፣ ጀርመን ከኣ ሚንሸን ንብልዎ፣ ኤደን ኢዮብ እያ። ምስ ኤደን ሎም መዓልቲ ብዛዕባ ሞያኣ፣ ብዛዕባ ትገብሮ ንጥፈታት ክንዕልል ኢና። ፈለማ ግን ነብሳ ባዕላ ከተላሊ፣ ስራሓ ምሳኻትኩም ክትላለ ንዓ ዕድል ክህባየ። ኤደን፣ እንቋዕ ደሓን መጻእኪ። የቐንየለይ ዝዓደምክኒ። ገንዘብኪ። ከመይ መጺኺ? ከመይ ነይሩ መንገዲ? ጽቡቕ። ትማል ናብዛ ዓዲ መጺና። ቁሩብ ትራፊክ ነይርዎ ግና it's good። እንቋዕ ደሓን መጻእኪ። ደስ ይብለና ንሕና ኣብዚ ስቱድዮ ምሳና ምህላውኪ። እዚኦም ናትና ተኸታተልቲ ኣይፈልጡኽን እዮም። ኣነ ኸኣ ኣየላለኹኽን፣ መታን ባዕልኺ ሰላም ክትብልዮም ኢለ። ሕጂ ዕልና መን ኢኺ፣ እንታይ ተማሂርኪ፣ እንታይ ትሰርሒ፣ ቁሩብ ሌላ ግበርልና እሞ ናብ ዕላልና ክንከይድ። ኦኬ። ኤደን ኢዮብ በሃል። ጓል 11 ዓመት ከለኹ ንጀርመን መጽየ። 94፣ 85 በሎ። ንጀርመን ኣትየ፣ ዳሕራይ ኣብዛ ዓዲ ኣትየ ተማሂረ ቋንቋ፣ ናይ ፕሮፌሽናል ከኣ ጀሚረ ናይ 2 ዓመት ነገር። ማለት ቋንቋ ጽቡቕ ኣይነበርኩን። ኪንደርፍሌገሪን ዝበሃል ብጀርመን ተማሂረ። ናይ ቆልዑ ምእላይ። ናይ ህጻን ቆልዑ ናይ ህጻናት። እወ፣ ናይ 2 ዓመት ማለት እዩ፣ ሓጋዚት። ምስ ረኣኹት ስራሕ ግና ሓጋዚት ጥራይ ቅሩብ ከባድ ከይትኸውን ኢለ ምስቲ ጠባየይ፣ ምስቲ ባህረይ ቀጺለ ኣብ መወዳእታ ናይ 5 ዓመት ወዲኤ። ኤርዚኸር ንበሃል በዛ ዓዲ። እሱ ወዲኤ ብኡ ስራሕ ጀሚረ ማለት እዩ። ኣብ ምንሽን ቀይረ። ዝዓበኹሉ ቦታ ቦደንዘ እዩ፣ ሊንዳው በሃል። ክጽበ ማለት እዩ። ኣብኡ ዓብየ ግን ኣብኡ ሓደ ኤርትራውያን ነይሩ ሽዑ እቲ ግዜ ክመሃር ከለኹ ማለት እዩ። ኣነ ንሱን ማለት እዩ። ቁሩብ ጽምዋ ነይሩ፣ ናፍቖት ናይ ዓዲ ነይሩ፣ ንምንሽን ቀይረ ማለት እዩ። ኣብኡ ህዝብና በዝሕ። ኣብኡ ምስ ቀየርኩ ከዓኒ ምስ መንእሰይ ይሰርሕ ነይረ 10 ዓመት። እንታይ ኢሎም እትዮምኒ፣ ኤርትራውያን ኣለዋ ኣዋልድሲ፣ ኤርትራዊት እሞኒ ምስአን ክትሰርሒ ኢሎም ስሒቦምኒ። ተረኣኻ ኤርትራዊት ዘይብሉ ገለ ዘይብሉ ኩለን ኣምሓሩ እየን ነይረን፣ ደቂ ኢትዮጵያ እየን ነይረን። ብድኾነ ኹን እቲ ቦታ ክፈት እዩ ነይሩ፣ ኣኽፍት ምሳና ኮይንኪ ክፈት እየ ኢሎምኒ፣ ከፊተዮ። ብናተይ ፕሮፌሽናል ተማሃርኩ፣ ናተይ ስታንዳርድ ኣይነበረን ሽዑ እቲ ግዜ። ግና ስደተኛ ስለ ዝነበርኩ፣ ባዕለይ ስለ ዘሕለፍኩ፣ ናይ ደቂ ኣንስትዮ ስለ ዝነበርኩ፣ ብኸምኡ እትዮምኒ ማለት እዩ። 10 ዓመት ሰሪሐ፣ ካብ ሙሉእ ዓለም ዝመጹ ስደተኛ ኣብኡ ይኣሊ ነይረ። ኣወዳት፣ ኣዋልድ ካብ 14 ዓመት እስካብ 21 ዓመት። ናይ ብሓቂ ጽቡቕ። ነዚኣ ክትነግርዮም ንተኸታተልትና እየ። ኣነ ኸኣ ክጽበ ጸኒሐ እየ፣ ኣነ ፈልጥ እየ። ሕጂ ኣብዚ እዋን እዚ ኣዝዩ ብዙሕ ሰብ ኣብ ስደት ኣሎ። ናትና ንኣሽቱ፣ ዓበይቲ፣ ኩሉ። ሕጂ እቲ መዓልቲ ነዕልሎ ማለት እዩ፣ ስደተኛታትን ከመይ ገይሮም ኣብ ኤውሮጳ ህይወቶም ይመርሑ ወይ ከመይ ገይሮም ሓገዝ ረኽቡ፣ እንታይ እዩ እቲ ንዕኦም ዘሸግሮም ሽግራት፣ እሶም ባዕሎም ዝጋገይዎ ጌጋታት ከመይ ይመስል፣ እዚ ኩሉ ክትዕልልና እየ ዓዲመኪ። ስለዚ ዓቢ ተመክሮ እዩ ዘለኪ። የቐንየለይ። ናብቲ ዕላላት ክወስደኪ ሕጂ ከም ዝበልክኒ፣ እቲ ቀንዲ ናትኪ ስራሕ ዳይሬክተር ናይ ወይ ከዓ ኣካያዲት ናይ መውዓሊ ህጻናት ማዕረግ ኣለኪ። ዳይሬክተር ኢኺ፣ ኣካያዲት ኢኺ፣ ሓላፊት ኢኺ ኣብቲ መውዓሊ ህጻናት። ንዕኡ ክገድፎ እየ ንግዚኡ፣ ምኽንያቱ በቲ ናይ ስደተኛታት ክነዕልል መታን። ሕጂ ብዚ እዋን እዚ ምስ ከመይ ዝኣመሰሉ ስደተኛታት ትሰርሒ ኣለኺ? ኤርትራውያን ገጢሞም ክፈልጡ ዶ ብዚ ቀረባ ግዜ? ሕጂ ብዚ ናይ ስራሕኪ ካብ ሙሉእ ዓለም ምስ ዝመጸ ስደተኛ ኢኺ ትሰርሒ ይፈልጥ እየ። እወ፣ እቲ ናተይ ዳይሬክተር ኮይነ ዝሰርሓሉ ቦታ ናይ ካሪታስ ናይ ካቶሊክ ስለ ዝኾነ፣ ብሕልፊ ብብዝሒ ሰብ ክኣቱ ከሎ ብዛ ዓዲ፣ ንምሳሌ ሰብ ሓምም ወይ ከዓኒ ሰብ ማይ ጥሒሉ መውት፣ ኣብ መወዳእታ እቶም ጀርመን ኣብቲ ናይ ምንሽን ቦታ ዘለዉ ዘይኮኑስ ኣብ ገጠር ዘለዉ ንኤርትራውያን ክረኽቡ ደልዮም ብምንታይ ይረኽቡ? ናብቲ ካሪታስ ይድውሉ። እቶም ካሪታስ ኣብ መወዳእታ ናብ መን ኣባጻጽሑ? ናባይ። ኤርትራዊት ኣላ፣ ንናልባት እሳ ትፈልጥ ትኸውን። እቲ ቀንዲ ኣነ እዚ ሰብ ክኣቱ ከሎ 2014፣ 2015 ኣነ ደልዮም ከይኮንኩስ ደልዮምኒ ሰባት ሓገዝ ደልዮም ናባይ ናብ ስራሕ ይድውሉ ማለት እዩ። እቲ ስራሕ ናተይ ካምፓኒ ከዓኒ ኣፍቂዱ እንድሕር ሓገዝ ዘድሊ ኮይኑ ሓግዝ እዩ። ንምሳሌ እንድሕር ሰብ ሞይቱ፣ እቲ ናይ ሰብ እንድሕር ሞይቱ ዝተሓባበር ፕሪስት ዘሎ፣ እሱ ንዓይ ይድውለለይ፣ እንታይ ክንገብር ኣለና፣ እንታይ ኣብ ባህልኹም ዘሎ ኢላ እንድሕር ኮይና ዝራኸቦ ምስ ናይ ቤተክርስትያን ድዩ፣ ምስ ናይ መስጊድ ድዩ፣ ማለት ቀጻሊ ሲ ኣብቲ ስራሕ ኣለኺ። ኣብቲ ስራሕ ሲ ባዕሉ መጽእ ማለት ኣብቲ ስርሒ ዘለኽዎ። እዚ ሓደ ቦታ እዩ። ካልኣይ ነገር ከዓኒ ቤተክርስትያን ኣለና፣ ኣብቲ ቤተክርስትያን ኸይደ፣ ኣብኡ ከዓ ብዙሓት መንእሰይ ክመፁ ጀሚሮም፣ ተመስገን ፈጣሪ። ኣብኡ ከዓ ናይ ግድን ክንተሓባበሮም፣ እቲ ቤተክርስትያን ባዕሉ ክተሓባበር፣ እቶም መንእሰይ ኣብዛ ሃገር ፅቡቅ ገይሮም እግሪ ክተኽሉ ደሊናዮም። ኣብኡ ከዓ ጀሚርና ማለት እዩ። ምስቶም ኣብኡ ሓበሬታ ዘለዉ፣ ኣብኡ ከዓ ኣዋልድ ወሰድክወን፣ ማለት ክተሓባበረን ክኽእል ዓቕሚ ኣለኒ ዝበልክወን ኣለዋኒ። ማለት ዓላማ ዘለኒ ክመሃራለ የደልነ። እወ። ኣወዳት ዋላ ኣለዉ፣ ግና ዝበዝሓ ኣዋልድ እየን። ዋና ኣዋልድ ትሕግዝ ደሓን ሒዝና ኣለና፣ ፅቡቅ፣ ኣጆኺ። ኣወዳት ዋላ ኣለዉ፣ ግና ዝበዝሓ ኣዋልድ እየን። ንኣሽቱ እየን ብሕልፊ። ዳሕራይ ድሕር ብመጀመርታ ኣብ ፅቡቅ ደረጃ ጀሚረን፣ እሰን ክዕወታ እየን፣ ኣነ ከዓ ክዕወት እየ ምሰን። ሕጂ ኣብ ከምኡ ብዙሕ ቡኢታት ኣሎ ርክብ። ዳሕራይ ከዓ ብኣተን ድመፁ ካልኦት ዝፈልጡ ሓገዝ ዘድልዮም ከዓ ካልኦት ኣብ ካልእ ቦታ ዘለካ ብቴሌፎን ሓንቲ ክትሓርስ እንድሕር ኮይና፣ ምሕርስ ምስ ኣተወት ሆስፒታል ኣሎ ትራንስሌት ትገብር ሰብ ይድውሉ፣ ይገብረሎም። ሕጂ ምስ ስደተኛታት ምሽ ነዊሕ ዓመት ሰሪሕኪ ኣለኺ? እወ። ርኢኽዮ ኣለኺ ማለት ሕጂ ዳርጋ እስኺ ኤክስፐርት ኢኺ ናይዚ ዓውዲ ኣለኪ እውን እቲ ሲስተማቲሽ ዓንተወይ ንብሎ ነበርና እወ፣ ብጀርመን ኮች። ድሓር ብትግርኛ ክነብሎ ኢና ሲስተማቲሽ ኮቺንግ ዝበሃል እወ። ክንመፆ ኢና። ብሜላታት ከመይ ጌርካ ምስ ኣብ ጉዳያት ናይዚኦም ናይ ስደተኛታት ትሰርሕ እውን ተማሂርኪ ሕጂ ነዊሕ ተመክሮ ኣለኪ ኣብዚ ጉዳያት እዚ። እቲ ዝበዝሕ ሽግራት ትርእዮ ኣብ ስደተኛታት እንታይ እዩ? ዝበዝሕ ሽግራት ትርእዮ፣ ሓያል እዩ ዝዓዲ፣ እቲ ቋንቋ ርኢኽዮ ኣለኺ። እቲ ስደተኛ ዝሽገሮ እቲ ቋንቋ ኣይኮነን። ኣብ ሙሉእ ዓለም ቋንቋ ፀገም ኣይኮነን። ኣነ እንድሕር ንዓ ክርዳእ ክደልየ ክርዳእ ክኽእል እየ። ዋላ እቲ ቃላት ኣይርድኦ፣ ገጽኪ ድዩ፣ ኣባህላኺ ድዩ፣ ቋንቋ ኣይኮነን ፀገም። እቲ ቀንዲ ፀገም፣ ፀገም ከይኮነስ ደይምርድዳእ ደምፅእ። ቻለንጅ ወይ ብድሆ፣ እዋ። እቲ ቀንዲ ብድሆ። ግድ ኣለኪ ምሽ፣ ኣነ ንዓኺ ክርዳእኪ እንድሕር ደልየ ኣቴንሽን፣ ንዓኺ ክሰምዓኪ ኣለኒ። እንታይ ክትደልዪ ኢኺ? ኦ፣ ከምዚ ኢላትኒ፣ ናብዚ ገጻ እያ ኢለ ድሕር ኮሬ ከይደ ኣይጠቀምኒ እዩ። ሕጂ ዝበዝሕ ስደተኛ እቲ ባህሊ ይጋራጮ ኮይኑ። ንምሳሌ ኣባና ሰዓት ንእሽተይ ነገር እዩ። ኣብ ጀርመን ግና ዓቢ ነገር እዩ። እንድሕር እስኺ ንዓይ ቆጺርክኒ፣ በታ ሰዓት መጽየ ኣኽቢረኪ ማለት እዩ። ምሽ? ጽበይኒ ኣለኺ። ኣብ ባህልና ከዓኒ ንምሳሌ እንድሕር ፌስታ ኣሎ ኮይኑ መርዓ፣ እንድሕር ብሰዓት ከይድኪ ጌና ይወድዎን ኣይቀርቦን ኣሎ እቲ ቦታ። ያ፣ that's it። እወ። እወ። ከምኡ እዩ። ወይ ከዓ በይንኻ ትኸውን። ወላ በይንኻ ተቐሪቡ በይንኻ ኣብ ኣጽሙ ትኸውን። ኢልኪ ትውዕሊ። እወ፣ እወ። ድሕሪ ደይበላዕኺ ጠሚኺ ትውዕሊ። ሕጂ እቲ ባህሊ፣ ኦኬ፣ ዋላ እቲ ናትና ጽቡቕ እዩ። እወ፣ እቶም ካልኦት ሕማቕ ንምባል ሕማቕ ኣይኮነን። ናይ ባህሊ ድፈላለ ነገር ስለ ዝኾነ፣ እዛ ናይ ግዜ እኳ ሕማቕ እያ። እዛ ናይ ግዜ ከባድ እያ፣ ከባድ እያ። ሕጂ ኣብኡ ይጋራጮ። ኣብ ከምዚ ንእሽተይ ነገር ማለት ሓደ ነገር ቆጸራ ምኽባር፣ ነቲ ሰብ ምኽባር ምዃኑ ክትፈልጦ ኣለካ። ከምቲ ነቲ ወዲ ዓድና ዓዲምና ኣኽቢርናዮ ንኸዶ፣ ኣብቲ ኸዓ እታ ሰዓት ኣኽቢርካ ምምጻእ፣ ዋላ ሓጻር ትኹን፣ ዋላ ግዜ የብለይን ይኹን፣ መጽየ ግና ክኸይደ ከምዚኣ ከምዚኣ ኮይነ ክምባል ጸገም ኣይኮነን። ሕጂ እንታይ ጸገም ኣሎ? እስኺ ኣብ መንገዲ ንዓኺ ቆጺረ ከለኹ ሰብ ትረኽቢ፣ ንዑ ክብረት ክትብሊ ኢልኪ ንዓይ ትድንጉኒ። ከመይ እያ እታ ነገር? ሕጂ ኣነ እንታይ ባህሊት? ፍርቂ ሰዓት ኣቐዲምካ ምውጻእ፣ ኣብ መንጎ ትረኽቦ ምናልባት ህሉ እዩ ሰብ፣ ርጊጽካ ከይትኸይድ ምእንቲ። ቁሩብ ግዜ ወስደልካ ኸውን፣ ግና ነቲ ህይወት የፍኩሰልካ። ወላ እውን ንስኻ ክትኸዶ ዘለኻ ሰብ እውን ብልክዕ ይሕዘካ። እወ። እወ። ከምኡ ስለ ሕጂ ዝኾነ ከምዚ ናይ ባህሊ ጸገማት ኣሎ፣ ብዘይካ እዚ ናይ ግዜ ካልእ ከ እንታይ ኣሎ ሽግራት? ናይ ባህሊ፣ እዚ ናይ ግዜ ሕጂ ሓደ እዩ። እሱ ናይ ግዜ ኣሎ። ካልእ ነገር ከዓኒ ንሕና ሕጂ ትሕትና ኣለና ብኤርትራውያን። እቲ ዓድና ዝመሃረና ምስቲ ዓዲ ምስቲ ሃገርና ዝኸይድ ትሕትና እዩ። ማለት ሱቕ ኢልካ ዓውዓው ኢልካ ምዝራብ የለን። ኣብ ጸዓዱ ግና መጺኺ ክተዕልልዮም ስሞል ቶክ ክበሃል ኣሎ። ብዛዕባ ማይ ሃሪሙ ይሃረመን ድኾነስ ክተዕልልዮም ማለት ምልላይ ማለት እዩ። ኢንተራክሽን ክህልወክ፣ ርክብ ክህልወክ፣ ንእሽተይ ዕላል ክትገብርስ የድልየኪ እዩ። የድልየኪ እዩ። ሕጂ ኣብኡ ይፈላለ። ብሉኒ ሓደ ሓደ ግዜ ምጻእ ዓዲ፣ "ወላ ሓንቲ ይብልኒ፣ እንታይ ክብሎ እየ?" እቲ ሓበሻ ክብሎ፣ "እንታይ ክዕልሎ እየ? እቲ ዕላል ናቱ ጥዑም ኣይኮነን።" ኣለኪ ምሽ? ይጋራጮ። ሕጂ ሲ ቁሩብ ወይ ይኸብድ እዩ፣ ግና መጺና ዘለና ሃገር ከቢድ ኢለ ኣይርእየን እየ ስለ ዝዓበኹሉ። ግና፣ እንድሕር ህይወት ፈኺሱ ኮይኑ ክነብር ኮይኑ፣ እዛ ሃገር ጥዒምኒ ክነብር ኮይነ፣ እንታይ እዮም ደልዩ ካባይ ምባል ኣይጎድኣናን እዩ። ኣነ ሕጂ ነቶም ጸዓዱ ክምህሮም ከለኹ ብሎም፣ እሳቶም እንታይ ሓስቡ፣ እንታይ የድልዮም ኢልኩም፣ ከሳትኩም ከ ሕሰቡ። እሳቶም ሕጂ ቁሩባት እዮም። ዋይ፣ ከም ኣደ ናታ ሰዓት፣ ኦኬ። ንዓይ ጸሊኢ ኣይኮነን። ናይ፣ ኣብ መንጎ ረኺቡ ሰብ ረጊጹ ከይከደለ እምበረይ፣ ንዓኻ ጸሊእካ ኣይኮነን ደንጊ ዝመጽእ ዘሎ። ይርድዎ እዮም። ሕጂ ብክልቲኡ ወገን ከተቀራርቦ፣ ብክልቲኡ ወገን ከተቀራርቢ ትሰርሒ ኢኺ። ክልቲኦም ትርእዮም ኢኺ እቲኦም። ሕጂ እቲ ትፅቢት ናይቲ ፃዕዳ ካብቲ ስደተኛ እንታይ እዩ? እቲ ትፅቢት ናይቲ ስደተኛ ኸ ካብቲ ወዲ ዓዲ ብዚ ዘሎ ፃዕዱ ትብል ወዲ ናተይ ስራሕ እሱ እዩ። ምርኻብ ኣለክምሽ ኣብ መወዳእታ ብሓንሳእ ከም ዝኸይድ። ሕጂ እሰ እንደ ደኣ ኮይነ እሳ ካብ ስራሕኪ ካብ ኮነት እቲኦም ፃዕዱ ብዚ ዘለዉ ካብቲ ስደተኛ እንታይ እዮም ዝፅበዩ? እሳቶም ሓንቲ ደልዩ እንታይ እዮም ዝብሉ እሳቶም? ኦፕን ኮይኖም ማለት ቁሩባት ኮይኖም ናይ ባህሎም ሃገሮም ክርድእዎ ድልየት ከም ዘለዎም እዮም ዝፅበዩ። ሰሜ መፅኦም ኢና እዮም ዝብሉ ንሳቶም ሕጂ። ስለዚ ንዓና ክርድኡና ኣለዎም ይብሉ። ይብሉ። መሰሎም ኢኻ ዓዶም ኢና መፂና። ኣነ ከዓ ብሎም ኦኬ ፅቡቕ። እሳቶም ግና ብዙሕ ነገር ኣሕሊፎም ስለ ዝመፁ እሳትኩም ክትርድኦም ከም ንዖም ፈትኑ። ማለት እዚ እንድሕር ብሓንሳእ ተሰማሚዕና ክንረዳዳ ኢልና ኢና ክንረዳዳ እምበረይ እሱ መፃኒ ኣለዎ እሳ ክትመፃኒ ኣለዎ እንድሕርና ኣይንራኸብና መወዳእታ። እዚ እዞም ሃገር ቁሩባት እዮም ክርድእዎ። እንድሕር ምኽንያት ሂብካዮም ርድእዎ እዮም። ሓደ ሓደ ግዜ ግና ዘይርድእዎ ነገር ቆፀራ ጌርና መዓልታዊ ከፅንዕ ምሳይ ኢለዮ ንሓደ ወዲ ኢላትኒ ሓንቲ ሰበይቲ። ግና ኩሉ ግዜ ይመፅኒ እዩ። ኣነ ከዓ ኢለያ መዓልታዊ እንድሕር ንዓኽ ሰብ ኢለ ክትመፅእ ዶ ኢለያ። ሰለስተ መዓልቲ ይኣክልኒ? እዎ ሰለስተ መዓልቲ ኣክል ኢላትኒ። That's it። ስለዚ ሰም ክርድኡ ቁሩባት እዮም። ቁሩባት እዮም ወኔ። ሕጂ እቲ ብወገን በኣና ኸ እቲ ትፅቢት ናይቲ ስደተኛ ካብቲ ብዚ ዘሎ ዓዲ ኸ እንታይ እዩ? ናትና ቁሩባት ኣይኮኑን ክብል ኣይክእልኒ። ደይ ምፍላጥ ክኸውን ይኽእል ይብል። ማለት እንድሕር ሕጂ ተናዋልድ እቶም ሰባት ዝቐርቦም እንድሕር ኣርዲአዮም ኩላቶም ኦ ከምዚ ድዩ ሓቂ ክባኺ ካልእ ተረዲእኒ ነይሩ። ከምዚ መሰለኒ ደይ ምፍላጥ እምበረይ ደይ ድሌት ደይ ምህላው ኣይመስለንን። ግን ከዓ ወድሌት ደይ ምህላው ክኸውን ኣይክእልን እዩ። ነዝጎድኣካ ነገር ከመይ ጌርካ ክትገብሮ ደስ ብለካ ኣይብለካን እዩ። ግን ክገብርዎ ዘለዉ ነገራት ከ ኣሎ። ክርድኡ ከድልዮም እዩ፣ ክጥንቀቁ ከድልዮም እዩ። ነቲ መፂኦሞ ዘለዉ ዓዲ ክርድእዎስ ከድልዮም እዩ። ናይ ግድን። ሕጂ እንታይ እንታይ ክገብሩ የድልዮም? እቲ ዝጎድሎም እንታይ እዩ? ግና እቲ ክፈልጥዎ ኣለዎም። እቲ ህዝቢ ብዘሎ ዋላ እቲ ህዝብና ብዘሎ ነዊሕ ዝገበረ ብዙሕ ባዕሉ ዘሕለፎ መንገዲ ይፈልጥ እዩ። ንሕና ተሓባቢርና ነንሕድና ተመኻኺርና ክንርድኦ ንኽእል። እቶም መንእሰይ መፂኦም ዘለዉ ዋላ እቲ መንገዲ ክኸዱ ይኽእሉ። ከመይ ገይሮም እዮም ክፈልጥዎ እሳቶም? እዚ ባንዝን ዝፅበዩ ካበይ ኣሎ? ኣይፈልጥዎን እዮም። ሓንቲ መዓልቲ ነጊሮም ዋላ ኣይፈልጥዎን እዮም። ደጋጊምኪ ብብዙሕ መንገዲ ክትረድኡ ኢኺ ግና ያ ትርድኦ ኢኻ። ሕጂ እዚ ናትኪ ስራሕ ምስ ኩሉ እቲ ስደተኛ ካብ ዝተፈላለየ ዓዲ ዝመፀ ነቲ ኣብቲ ሲስተም ሕጂ ናብኣ ክንምለስ ኢና። ናብታ ሲስተማቲክ ኮቺንግ ትበሃል ብጀርመን፣ ብትግርኛ ክትርጉማ ክፍትን እየ። እታ ስራሕ ንስኺ እታ ሲስተማቲክ ኮቺንግ እታ ዝወሰድክያ ትምህርትን ትሰርሕላ ዘለኽን ኣብ ምሕጋዝ እሞ ኣብርህልና። ኣነ ብትግርኛ ከምዚ ማለት እያ ኢለ ትርጉም ክፍትን። ኦኬ፣ እዚኣ ሲስተማቲክ ኮች መዓስ ወሲድያ መስለኪ? 2019 ጀሚረ። 2010 ጀሚረ። ሓደ ነገር ኣብ ስድራ ቤተይ ደስ ዘይብል ነገር ሓደጋ ረኺብና። ብድሕሪኡ እቲ ኩነታት ክትፃወሮ እንድሕር ኮይንካ ክትርድኦ ኣለካ። ብኡ ምኽንያት ጀሚረዮ። ኣብ ስርሐይ ከዓ ኣይጎድኣንን እዩ። ኣብ ድኾን ነገርስ ኣብ ናተይ ህይወትስ ኣይጎድኣንን እዩ። ሕጂ እቲ ሲስተማቲክ ኮች ዳርጋ 2 ዓመት ተማሂረዮ። መዓት ገንዘብ ይወዲኡ ውሳኻ ትምሃሮ። ግና ኣብቲ እንዳ ዓበኻ ክትከይድ ከለኻ ኣብቲ ህይወት ብዙሕ ፕራክቲስ እንዳምፀኻ ክትከይድ ከለኻ ዝጠቅም ነገር እዩ። ብሕልፊ ሓላፊት ኮይነ ሓንቲ ሕማቕ ሰራሕተኛ እንድሕር ኣላትኒ ክቕይራ ንኣነ ኣይክእልን እየ። ተቐየር ኢለ ኣይተቐየርና። ኣነ ግና ተቐይረ ኣመኻኺረ ከም ሰርሓለይ ክገብር እየ። ብኸምኡ እዚ ተማሂረ እየ ማለት እዩ። ሕጂ ብዝኾነ ነገር ኣብ ናይ ህይወተይ ደደጋግፍ ኣለዎ። ሕጂ ብቲ ስርሐይ ስድራ ቤት ኣለዉ ድመፁ የማኽረን ኣዴታት ከመይ ገይረን ክፈትሖ የማኽረን ከይኮንኩስ ይሓተን ባዕለን መንገዲ ከም ዝረኽባ ትገብር እየ። ባዕልኻ በቲ ዘራርባ ባዕልኻ ዝኾነ ሰብ ፈልጥ እዩ እንታይ ንዑ ኣብ ህይወት ይጠቕሙ። ምናልባት እዚኣ ኣይትኸውን እያ፣ እዚኣ ሓሳብ ትህሉ ትኸውን። እንዳተዘራረብና ግና እቲ መንገዲ ብውሽጠን ዘሎ ደልይዎ ሰባት ወፃሎም እዩ። ኣነ ሽዑ ጥራይ ደጋግፍ ፈትንዎ። ስለዚ እቲ ዝርርብ ጌርክ ትድግፍ እዮም ነቲ ንሳቶም ዝደልይዎ ንኸውፅዎ ከምዚ ሜላ ጌርካ እታ ሲስተማቲክ ጌርካ ምትብባዖም ወይ ከዓ ነቲ ክገብርዎ ዝደልዩ ከም ዝገብርዎ ምግባር ምሕጋዞም ማለት እዩ። ምዝርራብ ወይ ከዓ የለክምሽ ከምዚ ኣሎ ወረቐት ድዩ ፅሒፍካ ንምሳሌ ብዙሕ ነገር እንድሕር ኮይኑ እንድሕር ኣቦ ሙሉእ ሰዓት ዝሰርሕ ኮይኑ፣ እታ ሰበይቱ ደቅኻ ኣውፃለይ ካብ ደይኬር ትብሎ ኮይና፣ ብዙሕ ኩሉ ብወረቐት ፀሓሒፍና ነቐምጦ። እንታይ ነው ኣብ ህይወቱ ዝፅበዮ ዘሎ ነገር ሽዑ ንርኢ። ኣይናይ ኣድላያ እዩ፣ ኣይናይ ከዓኒ ቁሩብ ግዜ ክህቦ ዝኽእል ንዳሕራይ። ከምኡ እንዳገበርካ በብዓይነት እዩ። እቲ ብዘረባ ጥራሕ ኮነስ ካብታ ከም ዕላላት ከኣሱ ተን ዘድልዮ ክፈልጥ እዩ ወይ ክወስድ እዩ። እዋ። እቲ ሰብ ባዕሉ እዩ መወዳእታ እታ ተድልዮ ዝገብር። ድውስን ማለት ባዕልኺ ዝወሰንክዮ ትዕወትሉ ኢኺ። ድሕሪ ተዓወትክሉ ከዓ ባዕልኺ ወሲንኪ ኢኺ፣ ኣይጉሄክን እዩ። ስለዚ እቲ እስኺ እቲ ሞያኺ ሕጂ ነቲ ናቶም ውሳነ ከመይ ገይሮም በቲ ምዝርራብ ጌርኪ ክተተባብዕዮም ናብቲ ዝተሕሾም ውሳነ ንኽኸዱ። ንባዕሎም፣ እወ። ንባዕሎም ንኽኸዱ። ሕጂ ኣብ ኩሉ ጉዳያት ዲኺ ከምዚ ምኽሪ ትህቢ? ኣብ ናይ ሓዳር፣ ኣብ ናይ ውላድ፣ ኣብ ናይ ሕክምና፣ ኣብ ናይ ኢንሹራንስ፣ ኣብ ኩሉ። ክፉት እዩ ምስ? ድኾነ ቦታ። ኣብ ዝኾነ። እወ፣ ዝበዝሕ ግና ናተይ ፕሮፌሽናል ከምዚ ቲም እንድሕር ኮይኖም ዓበይቲ ኣብ መንጎ ጸገም እንድሕር ኣሎ ወይ ሓድሽ ፕሮጀክት ክጅምሩ እንድሕር ኮይኖም እቶም ሰራሕተኛ ምቕባል፣ ተኮይኑ፣ እወ፣ ያ። ምቅብባል እንድሕር ዝኣብዮም ኮይኑ ኣብኡ ከይደ የዛርቦም። ብሓንሳእ ኮይና ንርኢ ናበይ ገጽና ክንርኢ ሓደ ገጽ። ከምኡ ድዩ ወይ ከዓኒ እስኺ ህይወት ክትቅይር ደሊኺ፣ ሃይ ፕሮፌሽናል ክትከድ ደሊኺ፣ ኣብኡ ይማኽረኪ ማለት እዩ። ሕጂ ናባኺ ንበሎ 3 ሰዓት ድዩ ወይ 10 ሰዓት ድዩ ክንደይ ግዜ ደድልየካ፣ ዓመት ሙሉእ ድዩ ክደልይኒ፣ ኣብኡ ንሰማማዕ። ንመጀመርታ ሓደ ሌላ ንገብር ብደይ ገንዘብ፣ ካብኡ ቀጻሊ ብገንዘብ ኮንትራት ንገብር። ኣብ መንጎ ከዓ ንመኻኸር። ኣብቲ ደሊኽዮ ዲኺ ኣነ ድየ ምስኣ ማች ትገብር ወይ ካልእ ሰብ ምናልባት ክኸውን ይኽእል እዩ። ከምኡታት ናይ ቲም ድሕር ኮይኑ ከዓኒ ከምዚ ቲም ፕሮሰስ እቶም ሓለፍቲ ይቆፅሩኒ ማለት እዩ። ንሳቶም ሕጂ እዝን እዝን ዓላማ ኣለና፣ ምስዚኦም ሰባት ኮንትራት ኣለኒ ማለት እዩ። ያ፣ ከምኡ ዝኾነ ቦታ። ፅቡቅ። ምስ ስደተኛታት ከ በዛ ሜላ እዚኣ ትብለኒ ዘለኺ፣ ምስ ስደተኛታት ሰሪሕኪ ትፈልጢ? ምስ ኤርትራውያን ወይ ምስ ገለ? በዚኣ? ናይ ግድን። እቲ ኣነ እቲ ዝብለኪ ዘለኹ እዚ ናይ ባህሊ ናይ ገለ ፍልሊ ኮች እየ ዝገብሮ። እሱ ሕጂ ኮች ኢኺ ትገብርዮ። እወ፣ እሱ ኮች ማለት እንታይ እንታይ ሕጂ ንኣብነት ክትኣልዮም ከለኺ፣ ወላ ከም ኣብነት ከዕልልና ፍልይቲ ትዝክርያ ሽዑ ከም ሽግር ዝነበረ እቲ ስደተኛ ወይ እቶም ስደተኛ ፋሚሊ ድዮም ወላ ብውልቂ ሓደ ሰብ ድዩ ክትሕግዝዮም ወይ ከዓ እቲኦም በራት እቶም ኣለይቲ? እቶም ኣለይቲ እቶም በራትን ዝገብሩ እቶም እየ ዝበዝሕ። ሕጂ ኣብዚ ሰብ ብዝሒ ምስ ኣቶ ንዖም ኣብ ሞ ኣትየ ነይረ። እሶም ድሕሪ ሓጊዝዮም ነቶም ስደተኛ ዝኾነ ሓገዝ ዓብ ነገር ማለት እዩ። እወ፣ ንዓኺ ንበይንኺ ክሕግዘኪ ክእል እየ። ግና እንድሕር እስኺ ሓላፊት ኮንኪ ኣብ ኣለይት ኮንኪ ንዓኺ እንድሕር ሓጊዘኪ ን10 ድዮም ዋላ 100 ክጠቅም እየ። ክትሕግዝሉ ትኽእል ኢኺ። ሕጂ እሳተን ንምሳሌ ይባሳጨዋ። ንሕና ዝፈቲና፣ ዝፅዕርና፣ እዚ ይኮነ ንብሉኺ። ሽዑ ኣብኡ ንዓ የተባብዓ፣ የዝሕላ። ምናልባት ክትሕግዝ ደልያ ካብ ንመጠን ላዕሊ ትገብር። እቲ ሽዑ ካብቲ ሰብ ትፅበዮ ከዓ ላዕሊ ነገር እዩ። እቲ ሰብ ግና እቲ ትፅበዮ ዘሎ ኣይፈልጥን እዩ። ኣብ ናታ ክተጉድሎ ከም ዘለዋ ምእንቲ እንታይ ድበሃል እንታወሽተ ትግርኛ? ከይትጉሂ፣ ተስፋ ከይትቆርፅ። እዋ፣ ከምኡ ማለት እዩ። ሕጂ ኣብ ከምኡ ንዓተን ነተባብዐን የረድአን ከዓኒ። እቲ ባህልታት ሕጂ ግዜ ዝበልኩኺ ወይ ብኻልእ ነገር። ንምሳሌ ኣብ ጀርመን ዓይኒ ንዓይኒ ተረኣኢኻ ምዝርራብ ኖርማል እዩ። ዓይኒ እንድሕር ደረኣኺ ከቢድ እዩ። ኣብ ካልእ ንበሎም ዓረብ ሃገር እንድሕር መፅአን ድንለንን ዘረባ። ሕጂ እቲኣ ጀርመናዊት እንታይ ገይረያ ትብል ክትርእየን ትኽእል እንድያ። ምሽ? ኣብኡ ንረዳዳእ። ሕጂ ኣብ ከም ዝበልከኒ እቲ ኩሉ ክነዕልል ጸኒሕና፣ ንኣብነት እቶም ትካላት እቲ ስራሕኪ ምስ ኩሉ እቲ ምስ ዝኾነ ነገር ምስ ዝኾነ ነገር እዩ ዝኾነ ኣብቲ ደድላይ ሰብ ዝኾነ ሕጂ ኤርፖርት እንዳኸድኩ ጸገም እንድሕር ርእየን ያ። ያ፣ ምስ ኩሉ እዩ ዝኸይድ። ሕጂ ንኣብነት ኣብ ናትና እቲ ንዓና ዝጠቕመና ይሓትት ኣለኹ ብዙሕ። ኣይተሓዝለይ ናብቲ ናትና ጥራይ፣ እቲ ንዓና፣ ናብቲ ናትና ከም ሕብረተሰብ ዘድልየና ከስበልኪ ይደሊ ኣለኹ። ተራኺብና ከለና ይመሃሩ ቋንቋ እሞ ተመሃር ሓደ ስደተኛ ኾንካ ሽዑ ስራሕ ትደሊ። ሕጂ ወይ ፕራክቲኮም ትደሊ፣ እቲ ንብሎ ፕራክቲኮም እቲ ትምህርቲ ማለት እዩ። ሕጂ ዓንቲ ወይ ከማን ብሻህ እንዳሰተና እንዳዕለልክኒ ከለኺ ናይ ድሌት ናይ ስራሕ ከም ዘለካ ከተርእዮ ከይመሰለካስ ኣይተርእዮምን። ሽዑ እቲ ስራሕ ኣይትረኽቦን። ሕጂ ከምስታት ዘጋጥመኪ ነይሩ ዶ? እንታይ እዮም ክገብሩ ዘለዎም ከምዚ ኣብ ከምዚ? ቀንዲ ነገር ኣነ እንታይ ምኽሪ ዝህብ ንመንእሰይ ወይ ዝኾነ ሰብ ኣብ ዝመፀ ፕራክቲኮም ምግባር ዓብ ነገር እዩ። እንታይ ማለት እዩ? ከምዚ ማዕፆ መፍትሕ መኽፈቲ ማለት እዩ። ሕጂ ህዝብና ዝበዝሕ ነገር ገንዘብ ዘይብሉ እዩ። እንታይ ክገብር እየ ፕራክቲኮም ብለኺ? እዋ እብሎም ከኣ ኣነ፣ ኦኬ፣ እቲ ገንዘብ ሕጂ የብሉን። ነዊሕ መገንዲ እንድሕር ርኢና ግና ገንዘብ ደምጽእ ነገር እዩ። ሕጂ እቲ ፕራክቲኮም ምግባር ንብዙሓት ስልችዎም እዩ። ሕጂ እዞም ሓገዝቲ እዮም እንታይ ብላኒ፣ ፕራክቲኮም መማፂናሎም ኣብዮሙና ኣይፈተውዎን፣ ናይ ክዳን ምሕፃብ ኮይኑ ናይ ገለ ኮይኑ ብሉ። ግና እሱ መላለዩ እዩ። እቲ ፕራክቲኮም ሲ ምስቲ ሓላፊ መላለዩ። ምናልባት እቲ ቋንቋ ኣይክእልዎን ይኾኑ። እንድሕር ስርሐይ ሪኦም ንፅቡቅ ኮይኑ፣ ኣነ ሕጂ ብስርሐይ እንድሕር መፅየን ፅቡቅ ሪአየን ንፉዓት ሪአ፣ ደሓን እቲ ቋንቋ ክትመሃረ ምሽ ይእትዋ ማለት እዩ። ስለ ስራሓ ፅቡቅ ስለ እወ። ዝኾነ ቋንቋ እምበር ቀሲላ ወረቃቅታት ክትመሃር ናታ ኣፕሊኬሽን ዝሃበትኒ ኣኻላይ ኣይኮነን። ሕጂ ኣለዉ ንዓይ ካብ ኤውሮፓ ድመፃ፣ ካብ ኣርሜንየን ድመፃ፣ ማለት እቲ ክንዛረብ ከለና ብጀርመን ስለ ዘይክእላ ኣብ እንግሊሽ ኣቱነ። ነቲ ስርሐይ፣ ነቲ መጀመርታ ክሓስበሉ ነቲ ስርሐይ ፅቡቅ ኣይኮን። እዚኣ ግና እንድሕር ባህ ኢልዋ ዕድል ሂበያ ክትሰርሕ እያ። ፅቡቅ ክትሰርሕ እያ፣ እሙን ስራሕ ክትሰርሓለ እያ። ሕጂ ብኸምኡ እንታይ ድብል፣ ኩላቶም እቲ ፕራክቲኮም ምግባር ኣይትፅልእዎ። እሱ መለማመዲ ናይ ስራሕ ቅሩብነትካ ከማን የርኢ እዩ። እቲኦም ካልኦት ናይ ግድን እያ። ናይ ስራሕ ርእዩ። ካልኣይ ነገር ከዓኒ ንዓኻ ከዓ ብዙሕ ነገር የርእየካ። እዚኣ ምሳይ ትኸይድ እያ፣ እዚኣ ኣይትኸይድን እያ። ሕጂ ሓንቲ ቆልዓ ፕራክቲካ ገይራ ንምሳሌ ምስ ቆልዑት ነገር ድሕሪ ኢላትኒ፣ ኦኬ፣ ኣነ ቆልዑት ፈትየ ኢላ። ግና ምስ ቆልዑት ሙሉእ መዓልቲ ክውዕል ግና ኣይደልን እየ። ኢትስ ኦኬ። ካልእ ፕራክቲካ ነገር ገይራ ካልእ ሕጂ ብካልእ ፕሮፌሽናል ክትጅምር እያ። ፈቲና እያ። ከይፈተነት ኣነ ድትብላ ነይረ ናይ ቆልዑት ነገር ስራሕ ሙሉእ ስለ ዘሎ ብዛ ዓዲ እሱ ግበር እዮ ኢለ ደትእትዋ፣ ተሓጒሳ ተሕልፎ ይመስለንን እዩ። ደስ ግና ኣይብላን ቀይራ። እወ፣ ቀይራ። ናብቲ ሓደ ክትቅየር ግና እንደገና ፕራክቲካ ዳርጋ ኣርባዕተ ቦታ ፕራክቲኮም ገይራ በብዓይነቱ ፕሮፌሽናል። ኣብ መወዳእታ ባዕላ ደልየቶ ፈፂማ። ስለዚ ክትብገስ ጥራይ ኣለካ። ክትብገስ ኣለካ፣ ክትገብሮ ኣለካ። ናይ ገንዘብ ጥራይ ክንሓስብ ንግዜያዊ የብልናን፣ ንነዊሕ ክንሓስብ ኣለና። እንታይ ክገብረልና እዩ እንድሕር ፕራክቲኮም ዘይገበርና፣ ሓደ ነገር ዘይሳለጠና፣ ካብ መንግስቲ ተቐቢልና ክንነብር ኣይኮናን ኣብዚ መፂና። ንሕና ነብስና ክኢልና ክንሕግዝ፣ እወ፣ እቲ መሰል ኣሎ። ስጋብ እግርና ስጋብ ቋንቋ ንኽእል፣ ስጋብ ሃገር ንለምዶ፣ እሱ ኣሎ። ካብኡ እኒኦ ግና እንታይ ኮን ኣለዎ? ተማሂርና እንድሕር ዕድል ኣሎ ማለት እዩ። እንድሕር ዕድል ዘሎ ኮይኑ ከዓ ፕራክቲኮም ጌርካ ስራሕ ትረክብ ኢኻ። ፕራክቲኮም ጌርካ ስራሕ ስራሕ ትረክብ። ትረክብ። ትረክብ ኢኻ። ሓደ ሓደ ግዜ እንድሕር ንፉዕ ኮይንካ ናይ ወረቐት ዘድልዮ እንድሕር ኮይኑ ብደይ ወረቐት እትውኽ እዮም። ተኣማሚኖም እትውኽ። ምኽንያቱ ይርእዩኻ ኣለዉ። ይርእዩኻ ኣለዉ፣ ደልዮምኻ ከምኡ ዝሰርሓለይ ኣይረክብን ኢሎም እትውኽ። ሕጂ ከምኡ ስለ ዝኾነ ሲ ኣብ ከምኡ ኣነ ወቕርብቲ እየ። ዳሕራይ ካብ መዓት ተማሃሮ እየ ናባይ ድመፃ ፕራክቲካ ዝገብራ ብኸምኡ ናይ ግድን ግበሩ ይብል። ጽቡቕ። Thank you። ብሕጂ ናብ ሓንቲ ተረር ዝበለት ኣርእስቲ ከስክረኪ እየ። እሳ ኸዓ እንታይ እያ? እዚ ኣብ ገበን ምስታፍ፣ ማለት ኣብ ገበን ምስታፍ ወላ ዓቢ ገበን፣ ነብስ ሰብ ምቕታል፣ ገለገለ ወላ ኣይኹን፣ ኣብዚ ዓዲ ናብ ዝኾነ ነገር ኣነ ክሳብ ሕጂ ኣብ ስራሕ ዝሰርሖ ዘለኹ ኾን ክመሃር ከለኹ ዝነበረ ኩሉ ነገረይ ናይ ፖሊስ ካብ መሰነይታ ካብ ከባቢ ከምፅኢ ኩሉ ግዜ። ትበሃል ኩሉ ግዜ ነይራ። ወላ ንንእሽተይ ነገር ኣፕላይ ክትገብሪ፣ ትምህርቲ ዲፕሎም ዲ ክትገብሪ፣ ዲግሪ ዲ ክትገብሪ፣ ወላ ሳብቲ ኣፕሊኬሽን ኣላ። ሕጂ፣ ከቢድ ኢሹ እዩ ማለት እዩ። ማለት ሲ ተደነቃፊ ጉዳይ እዩ ማለት እዩ። ብዛ ዓዲ ወላ ንእሽተይ ሪከርድ ናይ ፖሊስ ክትፀንሓኪ ከላ እሳ ምሳኺ እያ ትጓዓዝ ኩሉ ግዜ። እቲ ፀገም ዘሎ እዛ ዓዲ ይርስዕን እዩ። ገበርኬ ነገር ኣይርስዕን እዩ። ኣይርስዕን እዩ። ዝኾነ ኩሉ ረኽብዎ እዮም ኩሉ። ያ፣ እሱ እዩ ፀገም ዘሎ። ዝከረኒ ሓንቲ ኢላትኒ፣ ጸሊም ከይዳስ ሕጂ፣ ጸሊም ከይዳ ማለት ጸሊም ብዘይ ሕጋዊ ሰሪሓ። ብደይ ቲኬት ከይዳ። እወ፣ ብዘይ ሽዑ ቲኬት ኣብ ሽም ኣውቶቡስ ተእተወ፣ ከይዳ። ኣብ ፖሊስ ኣበይ ከም ዝኾነ እኳ ርስዕዮ፣ ግና እቲ ሽማ ምስ ሃበት ናይ ሙሉእ ስድራኡ ሽማ ጸኒሐ ኣየነይቲ ኢሎማ። ሽዑ ኢላትኒ፣ "ኤደን ከምኡ ምዃኑ ይፈለጥኩን" ኢላትኒ። እወ፣ በዚሑ፣ እወ። ተረዲኽኒ? ሕጂ፣ እወ፣ ክልተ ስቴሽን፣ ሓደ ሓደ ግዜ ዋላ ባዕለይ ይብል፣ "እዛ ክልተ ስቴሽን ኣይረኽቡንን እዮም" እብል። ግና ፈራሕ ስለ ዝኾንኩ፣ እወ። ሓደ ሓደ ግዜ ዋላ ግዜ ይሕፀረኒ ከይደ ቲኬት ገዝእ። ግን ዋላ እሱ ይምዝገብ እዩ። ሕጂ ናበይ እየ ከምፅኣኪ? እወ። እዚ ቲኬት ከይከፈልካ ምኻድ ኣብ ኣውቶቡስ። እወ። ፓርኪንግ። ናይ ፓርኪንግ ርከብ እዩ። ናይ መኪና ፓርኪንግ ኣሎ። ርከብ እዩ። ሓደ ናይ ፓርኪንግ ኣሎ። ኣብ ኣውቶቡስ ብተደጋጋሚ ግዜ ድዩ ኣብ ባቡር ከይከፈልካ ትኸይድ? እቲ ሪከርድ ይእከብ፣ ይፀሓፍ። እወ። ስደተኛ ኸ ኢኻ። እወ። ወረቐትካ ከዓ ገና ኣሎ። ኣብ መንበሪ ተዋህበካን ካልእ መሰል ትሓትት ኣለኻ። እዚ ኩሉ እወ። ከዓ ክትደሊኻ ካብቲ እወ። መንግስቲ ድዩ ካብቲ ሲስተም። እወ። ብዘይክኡ እውን ኣብ መንእሰያት እዞም ንኣሽቱ ፈሊጦም ኮነ ኢሎም ዕድሎም ከበላሽው እዮም ክንብል ኣይንኽእልን ኢና። ግን ሸለልትነት ኣሎ፣ ናይ ባእሲ፣ ኣብ ባእሲ ትሳተፍ። ኣብ ንኣሽቱ ነገራት ዓበይቲ ይመስለካ፣ ናብ ቀንጠመንጢ ባእሲ ትሳተፍ። ማኪና ከይከኣልካያ ከለኻ ሒዝካ ዘዊርካ ትኸይድ፣ ወይ ሓደጋ ተስዕብ፣ ወይ ሓደጋ ከየስዓብካ ብፖሊስ ትተሓዝ። ሕጂ እዚአን ከምዚ ዝኣመሰላ ወረቓቕቲ ወይ ኣብ ዘይምልከተካ ነገር፣ ዘይሕጋዊ ነገር ትገብር። ንዓናይ ንዓና ኢሎም ሲ እቶም ዝደፍኡኻ እውን ነቲ ሕጊ ኣይፈልጥዎን እዮም። እወ። ንዓናይ ንግበሮ፣ ንግበሮ፣ ኣጆኻ ንግበሮ፣ ብሓንሳብ እንዲና ገለ ብሉኻ። እወ። እታ ወረቐት ግን ካብታ ናትካ ሊስት ኣይትወፅእን እያ። እወ። ኣብዚ ዓዲ ክትመሃር ገለ መሰል ክትደሊ ከዓ ዓንቃፊት ኮይና ትስምዓኒ። እንታይ እስከ እዩ። ስኽዕልና 100 ከመይ እዩ? ብ100 እዩ። ንምሳሌ ኣነ ሕጂ ሰራሕተኛ እንድሕር ክእቱ ኮይነ ዝኾነ ዋላ ንግዜያዊ ፕራክቲኩም ትገብር እሱ ምፅለ ይብላ። እንድሕር 3 ወርሒ ፕራክቲካ ትገብር ኮይና እሱ ምፅለ ካብ ይብላ። ፖሊስ መሰነይታ እወ፣ ሕጂ እንድሕር ገለ ነገር ብሕልፊ ምትህርራም፣ ፅሑፍ ፀኒሑ። እወ። እቲ ናይ ፓርኪንግ ድዩ ወይ እቲ ናይ ቲኬት ረጊፅካ መንገዲ ምኻድ ድዩ ብፀሊም፣ እሱ ዳሕራይ ኣብቲ ናይ ወረቐት መቐመጢ ወረቐት መቐመጢ ኣብኡ ክዱም ኢሉ ክትሓቲ ፀንሓኪ። ከለኺ። እወ፣ ወረቐት ዋላ መቐመጢ። ኣብቲ ዋላ መቐበሊ ዜግነት ክትሓቲ ከለኺ። ካላስ ኣብ ናይ ዜግነት ኩላ ኮፍ ኢላ ትፀንሕ። ኣብ ናይ ዜግነት ጀርመን ክትወስዶ ከለኺ ኩሉ ተር ኢሉ ይፀንሕ። ዋላ ከዓ መቐመጢ ክትወስዲ ከለኺ፣ ኣብ ናይ መንበሪ መቐመጢ ክትወስዲ ከለኺ። ኣሎ። ግና ኣብቲ ናይ ኣነ ናይ ክልቲኡ ኣነ ብደይ ወረቐት 12 ዓመት ኣብዚ ዓዲ ነቢረ። ሕጂ ብኸምኡ ናይዚ ሃገር እዚ ኩሉ ነገር ረሳዒ ኣይኮነን። ኣነ ሕጂ እንታይ ምጥንቃቕ ፅቡቕ እዩ። መንእሰይ ኮይንካ ጌጋ ክትገብር ትኽእል ኢኻ። ዋላ ፃዓዱ ገብሩ እዮም። ዋላ ናቶም ምዝገብ እዩ። ግና ኣባና እንታይ ኣሎ ምድፍፋእ ኣሎ። እስኺ ተባኢስኪ፣ መሓዛይ ተባኢሰ ኢለ በኣስ እየ። ድሕሪ ተባእስኩ ጠሊመኪ እየ። ንሳ ዘላ ፀገም። ትምህርቲ ናይ ዓድና ጠሊመኪ። እንታይ ደሞ እኔ? እወ፣ እወ። ምሕዝነት ማለት ሲ ብሓንሳ ኢና እታ ነገር። ፅብቕቲ ብሓንሳ፣ ክፉእኻ ብሓንሳ ኢና። ሕጂ ኣብ ከምዚስ ምጥንቃቕ ነንሕድካ፣ ያ፣ ዝግ መበል፣ ካብ ክበኣስ ሰብ እንድሕር ኮይኑ ግደፎ ምባል ፅቡቕ እዩ። ኣነ ሕጂ ብዙሕ ግዜ ርእየ ኣለኹ፣ ዋላ ፌስታ፣ ብሓደ ቦታ ከይደ ነይረ ፌስታ፣ መዓት ፖሊስ መፅኦም። ኣነ ብሂወተይ ብጀርመን ካብ ዝነብር ክንድኡ ፖሊስ ርእየ ይፈልጥ። ኣነ ከዓ ውፅእ ክብል ከለኹ መፅኦም እቶም ፖሊስ። ናበይ ደኣ ደሊኹም እብሎም ከዓ፣ ኣይዓጅበንን እዩ፣ ሓቲተዮም። ከምዚ ተባኢሶም ብለኒ። እሁ ኢለዮም። ዋ፣ ከምዚ ዘለዎ ቦታ ኣነ ከይደ ብሂወተይ መዋእለይ ኣይፈልጥን እየ፣ መጀመርታ ኢለ። ስጋብ እቶም ፖሊስ ገለ ነገር ከየላግብሎም ነቶም መንእሰይ ኣነ ፈሪሐ። ተረዲኽኒ? ብድሕሪኦም ምስቶም ፖሊስ ከይደ። ማለት እቲ ሕጊ ከዓ ክእረም ኣለዎ። ሕጂ እቶም መንእሰይ፣ ዓውዓው ኢሎም ሰኺሮም እኳ ኣይነበሩን። ኣለኪ ሙዚቃ ሰሚዖም ኒሄሮም እዮም ነይሮም ብውሽጦም እምበር ብኻልእ ኣይኮነን። ወዚኦም ንሕና ክንስዕስዕ ኢና ምሲና፣ እዚ ንኣሽቱ እዮም ገለ ገለ ኢለ እዮም ነቶም ክስታይ። ስጋብ ዘፋንዎም ናብቲ ናይ ሳብወይ ዘለዎ ከዓነ ከይደ። ምናልባት ንሓደ ካብቶም ውዒሉ ዝነበረ ገለ ከላግብሉ። እወ፣ because ኣይርድእዎን እዮም እንታይ ይገብር እሶም ኣሎ። ኣይርድእዎን እዮም። ኣነ ከዓ እሳቶም ከዓ ከምዚ ምስኦም ትኽ ኢለ እንዳኸድኩ ቋንቋኦም እንዳተዛረብኩ ከዓ ደፊኦም ከዓ ሓንቲ ይገብሩን እዮም። ሕጅስ፣ እቲ ጎዳኢ እዩ እቲ ከምዚ ነገራት ያ፣ ኢና ንብል ብጣዕሚ። ዘለና ሕጂ። ያ። ዋላ እዚ ናይ ትኬት ሕጂ ኣብዚኣ ሲ ብሓቂ ዘለኪ ተመክሮ ክተካፍሊ ይደልየ። ኣብ ዝቐረባ ግዜ ከምኡ ጋሻ መፂኒ ነይሩ፣ ብዘይ ትኬት ክኸይድ ደሊ ኣብ ዝኾነ ቦታ። ሕጂ ሰብ ክንደይ ሓደገኛ ፀገም ዘሎ ምዃኑ። ከምዚ መፂኦም ኮንትሮል ዝገብሩ ኣይመስሎምን እዩ። እወ። ሕጂ ወዲ ኣሎ ንእሽተይ መንእሰይ እዩ። ብዙሕ ግዜ ተመስገን ፈጣሪ ንሓንቲ መዓልቲ ረኺቦሞ። እታ ትኬት ናይ ወርሓዊ ንሕና ናይ ዓመታዊ ኣለና። ስለምንታይ እንድሕር ናይ ዓመታዊ ዘይገበርክዎ ምስ መንእሰይ ቆልዓ ገዛ ኮይንካ ጣጣ እያ። ብድኾነ ይኹን እታ ትኬት ወርሒ ተቐይራ፣ እታ ወርሒ ምቕያራ ረሲዕዋ። እታ ኣረጊት ትኬት ሒዝዋ ከይዱ ረኺቦሞ። ገዛ መፂኡ 60 ኦይሮ ኮይና። ቀጭቀጭ ኢላቶ። ፅቡቕ ኢለ፣ ኦኬ፣ ክትከፍለን ኣለካ። 6 ወርሒ ሙሉእ ገንዘብ የብሉን። ሕጂ እቲ ፖኮት መኒስ ክቆርፀሉ ወርሓዊ። ምሽ? ካብተን ትብዮ ክትቆርፅሉ ኢኺ፣ እወ። እወ፣ ቆሪፀ እየ ዝህቦ። ሕጂ ካብኡ ንንዮ ክንደይ ግዜ መፂኦም ኮንትሮል ዝገብርዎ? ከስተመር ጀሚሩ። ከስተመር። ቅድሚኡ ዓጂብዎ ኣይመስለንን እዩ። ንሕጂ ግና መዋእሉ ብዙሕ ካ ኮንትሮል ኣሎ። ዋላ ኣውቶቡስ የለ እንዳበልና ኣለዉ። ኣሎ። ሕጂ ብታ ናበይ ኢና ንመፅእ ዘለና? ንኣብነት ከምዚ ክኸውን ከሎ ከምዚ ናይዚ ቆልዓ ብገንዘብ ይሓልፍ። እወ። ኣብ ሪከርድ ክኣቱ። ኦፍ ኮርስ ናብ ገለ ዝደልዮ ክትመፅእ እንድያ። ናይ ወደይ ዋላ እንድሕር ቀፂሉ ሳልሳይ በፂሑ ኣብቲ ሪኮርድ ክፀንሕ እዩ። እሳ ማለት እየ። ሕጂ ነዞም ከኣ እቶም ካልኦት ከኣ ስደተኛታት እዮም። ወረቐት ኣይወሰዱን ዘለዉ። ገና መሰል ካብዚ መንግስቲ ይሓቱ ኣለዉ። እወ። ስለዚ ኣብዚ ከመይ ክጥንቀቑ ኣለዎ? ኣነ ዝብል ጸሊም ምኻድ ጸሊም መንገዲ እዩ። ብኸምኣ በታ ዓቕሞም። ጸገም ዘሎ ምናልባት ግብጃ ህሉ፣ ዕድመ ህሉ፣ ኣብኡ ገንዘብ የብሎም ይኸውን፣ ወዲኦም ይኾኑ። ካብ ከምኣ ኮፍ ምባል ትሕሽ። ወረቐተይ እንድሕር ኣባላሽየ መንገዲ እየ ዘባላሹ ዘለኹ። ግና ጸገም ርድኦ እየ። ጸጊሞም እዮም። ኩሎም ጥሒሶም ክኸዱ ደልዮም ኣይመስለንን። ከምኡ እኳ ኣይትብልን ኢኻ። እወ፣ ከምቲ ኩሎም ዝመጽእ ጣጣ። ገሊኦም መንእሰይ ከይተረድኦም፣ እወ፣ መንእሰይ ይገብሩ እዮም። ከምኡ ዝገብሩ ዋላ ጸዓዱ ስለ ዘለውስ፣ ዋላ ኣብ ናትና ከዓ ርድኦ እየ። ክነቕፎም ኢለ ኣይኮንኩን ሕጂ ኣነ እወ። ዘልዕላ ዘለኹ። ክሳብ ክንደይ ከቢድ ምዃኑ ክርድእዎ ግን ኦኬ። የድሊ። እስኺ ምስ ክንደይ እሱ ሰባት ከምኡ ተመዝጊቡ ሰሪሕኪ ስለ ኣለኺ። ዝጸንሕ፣ ኣነ ዝብል ምጥንቃቕ፣ ኣብ ዝኾነ ነገር ምስ ፖሊስ ድዩ ምስ ገለ ዘራኽብ ነገር ኣየድልን እዩ። ዋላ ኣብ ዓድና ኣየድልን እዩ። ኣይምዝገብን ኮይኑ እምበር ኣብዚ ግና መዝጉብ እዩ። ዋላ ኣብ ኤርትራ መዝገብ እዩ፣ ግን ክንብዚ ደኣ ወረቐት ኣብቲ ናይ ፓስፖርት ግና ይጸንሓካን እዩ። ኣይጸንሓክን እቲ ድብሉኽ እቲ ፊሩንግስዘይግኒስ ዝበሃል ካብ በርሊን ዝመጽእ የብልናን። ኣብ ኤርትራ የለን፣ ካብ ኣስመራ ዝመጽእ ንሙሉእ ኤርትራ የለን። ምናልባት ጓል ከረን እንድሕር ኮይነ ኣብ ከረን ፖሊስ ናይ ግድን ክፈልጡ እዮም እንታይ ዝገበርክዎ። ሕጂ ኣብዚ ግና ይእከብ እዩ፣ ኩሉ ስለ ዝእከብ ከናውሕ ፓስፖርተይ እንድሕር ከይደ ይረኣዩ። ዝገበርኮ ነገር ቸክ እንድሕር ፖሊስ ደው ኣቢሎም ሓቲቶምኒ ኩሉ ርእይዎ እዮም። ሕጂ ብኸምኡ ዓብ ምጥንቃቕ፣ ምጥንቃቕ ዘይኮነስ እግርኻን ኢድካን ኣኪብካ ምኻድ ትሕሽ ኣነ ዝብል ማለት እዩ። ኣነ ከዓ ካብቲ ስኺ ኩሉ ትፈልጥዮ ናይ ስራሕ ተመክሮ ተካፍልና ኢለ። ካልእ ከዓ እንታይ ኣሎ? ኢንተግሬት ክትገብር። ሕጂ እቲ ኢንተግሬት ክትገብር ማለት ሕጂ ብትግርኛ ማለት ክትወሃሃድ፣ ነቲ ዝኣተኻዮ ሕብረተሰብ ክትወሃሃዶ ኣለካ ክትነብር ምስኡ ተኾንካ። ያ፣ ናይ ግድን ተሓጒስኪ እንድሕር ክትነብሪ ኮይንኪ እዩ። ሕጂ ኣብ ከምዚ ኸ ከመይ ትሕግዝዮም? እንታይ ኮቺን ትገብሪ? ናብ ከምዚ ከመይ ክገብሩ ትሕግዝዮም? ናብ ናይ ኢንተግሬሽን፣ ናብ ናይ ምውሃሃድ። ኣብ ከምኡ ብዙሕ መንገዲ ኣሎ። ሓደ መንገዲ ባዕለይ የረድኦም ገለ፣ ካልእ መንገዲ ከዓ እንድሕር ዕድል ረኺበ ከዓ ምስ ጸዓዱ የራኽቦም። ከም ስድራ ቤት ምሳሌ እንድሕር ኣብዚ ሃገር ክትለማመድዮ ኮንኪ ወዲ ሃገር ክትፈልጢ ኣለኪ። ሓንቲ መዓልቲ ከይኮነስ ክትባጻጻሕ፣ ክትረዳዳእ፣ ሽዑ ኣብኡ ይመጽእ እቲ ነዛ ዓዲ ምልማድ። ኣነ ሕጂ ኣብ ከምኡ እዚ ዳርጋ 20 ዓመት ፕሮጀክት ቅድሚ እቲ ምስቶም ሬፊጂን ክሰርሕ ከለኹ መጀመርታ ጀመርክዎ እየ። ባዕለይ ጀሚረዮ፣ ባዕለይ ኣብቲ ዝዓበኽዎ ቦታ ንዓይ ስድራ ቤት ስለ ዝነበሩኒ ተሓባበሩኒ። ጥቕሙ ብዙሕ ንዓይ። እስካብ ሕጂ እቶም ስድራ ቤት ምሳይ ርክብ ኣለዎም። ክምርዖ ከለኹ ድዩ ወይ ክወልድ ከለኹ ድዩ ኣብ ኩሉ ነገር ኣብ ህይወተይ ኣለዉ። ሕጂ ብኸምኡ እንድሕር ዝከኣል ኮይኑ የረኻኽብ፣ ኮኔክሽን ምስ ካልኦት ሰባት የላሊ። ሕጂ ኣብኡ እንታይ የድሊ? ኣነ ከላልየኪ እምበረይ ምሳኺ መዓልታዊ ከካይደኪ ኣይኮንኩን። ሕጂ ኣነ እንታይ እየ ዝብል፣ እንድሕር ሰብ ከምኡ ዕድል ረኺቡ ቀጻሊ ባዕሉ ከዓ ክኸይድ ኣለዎ፣ ናብቲ ሰብ ክሓቶ ኣለዎ። ሕጂ ባ ቆጸራ እታ ጻዕዳ ትገብረልክን ምሳኺ ንምሳሌ፣ ክስቶ ሓሚመ ኢለ እታ ቆጸራ ኣይመጽእን እየ፣ ኣይጠዓመንን ከይበልኩ ይጠልማ። ዳሕራይ ሕፍረት መጽእ። ዳሕራይ ከም ጸዓዱ ንዓይ ድውሉለይ። ድሓር እሶም ብጌጋ ርድኡኻ። እሶም እንታይ ጸልኡኻ እውን ይኽእሉ። ጸልኡኻ ይብሉኻ፣ እንታይ ገይረያ ድየ፣ ክፉእ ጎዲኤያ ድየ? ኣይኮን ከምዚ ደው ኢለና ከዓ ይቋያው። እንታይ ደኣ ጸጊሙ ሕጂ ኸ? ከምዚ ከምዚ እሞ ነታ ደላለኹ እኳ ብሓንሳእ ጸጊምኪ ወኸቢድኪ ጸገም ኣይኮነን ደይ ትብልያ፣ ጸጊምኒ ደይ ይብሉ ከተማኽረኪ እያ እምበረይ ክትጸቕጠልኪ ኣይኮነትን። ሕጂ ኣብቲ ኢንትግሬሽን የድሊ። ኣነ እንታይ ይብል፣ ጽቡቕ ሕጂ ብዙሓት መጺና ኣለና፣ ከምዚ ሕጂ ህዝቢ መጺኡ ዘሎ። ኣነ መዋእለይ ኣብዚ ክንድኡ ሰብ ብዙሕ ኣይነበረን። በቲ ሓደ ወገን ጽቡቕ እዩ፣ በቲ ሓደ ወገን ከዓኒ ናብቲ ሃገር ክትለምዶ ከዓኒ ኣኽቢድዎ። ኩሉ ነገር እንታይ ኮይኑ፣ ቴሌፎን ዝበዝሕ ብትግርኛ ሙሉእ መዓልቲ። እወ፣ ብዙሕ ሰብ ትረክብ፣ እወ። እወ፣ ማለት ሲ፣ ካልኣይ ነገር ከዓኒ ብዙሕ ነገር ከዓ ቆጸራ ኣለዎ። ዕድመ ኣሎ፣ ጽቡቕ እዩ። ዳሕራይ እቲ ናይቶም ጸዓዱ ከዓ መጽእ ኣብ ርእሲኡ እጋራጭ ይኸውን። ሕጂ ነታይ በሃሊት እየ፣ ነዛ ሃገር ክንለምዶ እንድሕር ኮይና ምስቲ ህዝቢ ክንቆርቦ ኢልና ከዓ ንቕረብ። ናይ ብሓቂ። ምናልባት ቅድሚ ምውዳእና ከይረሳዕክዎ ክሓተኪ ዝደሊ፣ ጓል ኣንስተይቲ ኢኺ፣ ክልቴና ኣዋልድ ኢና። ሕጂ ብዛዕባ ኣዋልድ ከይሓተትኩ ኣይፍንወክን እየ። እንታይ እዩ እቲ ዝበዝሕ ዘሸግር ኣብ ደቂ ኣንስትዮ ሪፊጅ ክመጻኺ ከለዋ ትርእዮ፣ ወይ ብስራሕ ምስአን ክትራኸቢ ከላ ዝበዝሐ ዝሽገርኦ፣ ወይ ከዓ ብከምዚ እኳ ምተፈትሐ ነይሩ ኢልክስ ካብ ናትኪ ተመክሮ ኤርፋሩ እወ። ክትብልዮ ትደሊ? እወ፣ ናብ ደቂ ኣንስትዮ ኣሎ። ኦኬ፣ ንምሳሌ ሕጂ መንእሰይ እንመጻ ዘለዋ ብዙሓት ወልዳ ኣለዋ። እቱ ምስ በላ ማለት ሲ ሃገር ከይተላለያ። ኢትስ ኦኬ፣ ጽቡቕ። ውለድና ኣለዉ፣ ደቅና ብዙሕና ኣለዉ። ኣነ ግን እንታይ ይብል ኣብ ርእሲኡ፣ ሞራልክን ኣይተውድቓ፣ ኣደ ወሊደ ኢልክን ገዛ ኮፍ ኣይትበላ፣ እንድሕር ዕድል ዝከኣል ኮይኑ ክትመሃራ ፈትና፣ ቋንቋ ድዩ ናብዛ ሃገር ፕሮፌሽን ከኣል እዩ፣ ከቢድ እዩ፣ ፎኪስ ነገር ኣይኮነን። እወ፣ ፈልጥ እየ። ግና ብንእሽተን ኮላ ክዕወታሉ ጽቡቕ። ስለምንታይ እሰን እንድሕር ተዓዊተን እቲኦም ዝወልድዎም ዘለዉ ውላድ ዓቢ ምርሒ ማለት እዩ። ኣነ እሱ ብል። ካልእ ነገር ከዓኒ ደቂ ኣንስትዮ ኣብ ምንታይ ከብደን? እወ፣ ኣብቲ ቋንቋ ምምሃር ገለ እዩ። ኣብቲ ቋንቋ ምምሃር ኣብኡ ሲ ሞራለን ከዓ ኣለወን። ዳሕራይ ደቂ ኣንስትዮ ኮይና ኣብዚ ሃገር ኣብ ኤውሮጳ ዕዉታት ኢና፣ ክንዕወት ንኽእል ኢና ኣብዚ። እቲ ህዝቢ ዋላ ነፍኩሰልና ኢና፣ ንዓና ተሓባበሩና እዮም። ደቂ ተባዕትዮ የኽብዱሎም እዮም። ማለት ሰብኣይ፣ ኣነ ሓዊ ኣለኒ፣ ኣሕዋተይን ክሪኦም ከለኹ ንዓይ እቲ መንገዲ ይፈላለ እዩ። ሕጂ ወሊዳ ክትመሃር ደልያ እዞም ዓዲ ይድግፍዋ እዮም። ይድግፉ እዮም፣ እወ። ግና ድግፍዋ እንድሕር ኮይኖም ከዓ በቲ ናይዚ ሃገር ዝገብርኦ ከምዚ እንድሕር ተረኺቡ ቦታ ተባሂሉ እዩ ማለት። መዋዕል ናይ ቆልዓ ይወስዶም። ኣደ ውላዳ ጸሊኣ ጠሊማ ኣይኮነትን እዚ። ነታ ግዜ ተድልያ ኣብ ውላዳ ትገድፍ። ሕጂ እዚ መንግስቲ ንብሕልፊ ኣነ ብጣዕሚ ተሓጒሰ። ብሕልፊ እዚ ዓመትን 6 ወርሕን መዓት ሕግታት እዩ ቀይሩ ንወጻእተኛ ዝኸውን። 30 ዓመት ጀርመን ገይረ ሓንቲ ገይሮም ኣይፈልጡን እዮም። መዓት ህዝቢ ስደተኛ እዩ ነይሩ። ሕጂ ግና ተረዲእዎ ጀርመን፣ ኦ፣ እዛ ነገር እዚኣሲ ከነስተኻኺላ ኢሎም፣ ናይ ኢንቴግሬሽን ሕጊ ውፅኦም 3 ዓመት ይኸውን መጀመርታ ማለት እዩ። ጀርመንስ ህዝቢ ከም ዝመፃ ኢሎም ተኣማሚሞምሉ። ሕጂ እንታይ ኣነ ዝብል ንጠቐመሉ፣ እቲ መፂኡ ዘሎ ሕግታት ንዓና ዝጎዳ ኣይኮነን። ባዕልና ከፊልና ንምሃር ኣይኮናን። ከፊሎም እዮም ከምህርዎም። ሕጂ ኣብኡ እየ ዝብል። እንቶም ኣወዳት ከ እንታይ ይብል? እቶም ዝውለዱ ማለት እዩ። ንሳቶም ከ ይደጋግፍወን፣ የብርወን፣ ቆልዑ ተውፅለን ማለት እንድሕር ክመሃራ ኮይነን ገዛን ውዒለንን ትምህርትን ውዒለን ከባድ እያ። ውላድ ከተብፅሖ ኣለካ፣ ይሓምም ኣብ መንጎ ገዛ ኮፍ ክትብል ኢኺ። ብብዝሒ ክተርፍ ገዛ ኮፍ ኣይትኽእልን እያ። ውስን መዓልቲ እዩ ዝፍቀዳ። እንድሕር እቶም ብፀይቶም ንዓ ሓጊዞምን ክኸውን ይኽእል እዩ። ዘይከውን ነገር ኣይኮነን። ኣይከውን ነገር ኣይኮነን። ግና ዳርሃፅካ። እወ፣ ዳርሃፅካ። ዳርሃፅካ። ብጉዳይ ናይ ሓዳርከ ኣብ መንጎ ዘጋጥም ናይ ሰብኣይን ሰበይትን ኣብ ረፊጂ መፀኪ ዶ? ብዙሕ ኣብ ረፊጂ መፅእ። መፀኪ ዶ? ሕጂ ንኣብነት፣ ኣብ ክልቴና ኣዋልድ ኢና፣ ኣዋልድ ጥራይ ክንድግፍ ኣይክንውዕልን ኢና። ገለ ርእይቶታት ኣሎ ዝመፅእ ብናትና ኣወዳት ብዙሓት ማለት እዩ፣ ብዝናትና፣ ኣብቲ ናትና፣ ኣብቶም ኤርትራውያን። እተን ደቂ ኣንስትዮ ናብዚ ምስ መፃን ነቲ ሕጊ ኣብ ኤሮጳ ዘሎ ናይ ናፅነት ጓል ኣንስተይቲ ብጌጋ ይርድኦ እየን ኢሎም ይሓስቡ። ይብሉ፣ ይሓምዩ ማለት ይሓምዩ ክብለክስ ነቐፌታ ኣለዎ። እንታይ ይብሉ? ብጌጋ ይርድኦ ንሰን እሞ፣ ሕጂ መፅኤን፣ ኣብዚ ዓዲ ነፃ እንድዩ፣ ወላ ሓንቲ ሓንቲ ነገር ተኮይና፣ በቃ፣ ውፀለይ ክብሎ ክእል እየ፣ ዝኣልየኒ ኣለኒ እንድዩ። ገለ ሕጂ ብቲ ሓዳር፣ ኣይፅመማን፣ ወይ ከዓ ነቲ ሰብኣይ ኣገዳሲ ከምዘይኮነ ገይረን ይሪኦኦ፣ ይንዕቃና፣ ገለ ዝብልዎ ኣሎ ኣብቲ ሲስተም። ሕጂ ኣዋልድ ስለ ዝኾንና ከየልዓልናዮ ክገድፈኪ ኣይደልን እየ። ከምስታት ርኢኺ ትፈልጢ ዶ? ርእየ ኣለኹ። ንምሳሌ ኣነ ሕጂ ተፋትሐ። ሓዳር ከቢድ እዩ። እወ። ማለት፣ እቲ ኢልካ ኩሉ፣ ፎኪስ መንገዲ ዝሰለጥ ኣይኮነን። እዚ ግና እንዳ ግዜ እንዳኸድካ ትርድኦ ነገር እዩ። እወ፣ እቲ ሕጊ ናይ ጀርመን ጓል ኣንስተይቲ ደጋፊ እዩ። እወ። ወዲ ተባዕታይ ደጋፊ ተላ እዩ። ንምሳሌ ወዲ ተባዕታይ እንድሕር ዘይሃረማ ንጓል ኣንስተይቲ፣ ከቢድ ዘሎ እንድሕር እሳ ሃሪምኒ ኢላ ድሌታ ክትረክብ ትኽእል እያ። ግና እቲ ሕጊ ንወዲ ተባዕታይ ደግፍ እዩ፣ ዝበዝሕ ናብ ጓል ኣንስተይቲ እዩ። ኣነ እንታይ በሃሊት እንድሕር ሓዳር ጀሚሮም ሓዳሮም ብሰላም ክቕፅሉ፣ ማለት እቲ ባህልና ኣሎ፣ ምስቲ ባህልና ብዙሕ ነገር፣ ኣነ ሕጂ ብዝዓብየ እቲ ባህሊ ናይ ኤርትራ ኣብ ደመይ ዝኣትዎ ኣይኮነን። ማለት ተሓሳስባይ ብዙሕ ነገር ክኸውን ይኽእል እዩ ናይዚ ሃገር። እቲ ዘዕብየካ ማይ እሱ እዩ ዝስዕበካ፣ እሱ እዩ ዝመርሓካ። ሕጂ እሳተን ግና ብኡ ዓብየነን መፅየን። እወ፣ ባህ ዘይብል ነገር፣ ምህራም፣ ምንዓቕ፣ እዚ ብዝኾነ ሓዳር ደድሊ ነገር ኣይኮነን። ዋላ ኣብ ኤርትራ ኣይመስለንን። ኣየድልን እዩ። ኣብኡ ግና እንታይ ፅቡቕ ኣሎ? ስድራ ኣሎ። ተኣረምባ፣ ዝትገብሮ ዘለኻ ዝወደይ፣ መኸርቲ ኣለዉ። እዚ ኣብዚ ዘኽብዱ ኣብዚ ሃገር ምስ መፁ ድኽብድ ግና ማንም የለን ጥቓኻ ዝመክር ዓቢ ኮይኑ። ወይ ኣደ ትብል፣ ደሓን ከኣልዮ፣ ግዜ የድሊ እዩ ድበሃል ከምኡታት የለን። ሕጂ ብኸምኡ ቁሩብ ክብድ ይብል። ማለት እንድሕር ናይ ሃይማኖት ነገር ኮይኑ፣ ናይ ኣስላም ድዩ፣ ናይ ክርስትያን ድዩ፣ ዓጅብን እዩ። እንድሕር ኣለዎ ኮይኑ፣ ሓደ ሓደ ግዜ ተባባዒ እዩ። ኣለዉ ዋላ ኣቕሽሽቲ ድዮም ወይ ናይ መስጊድ ድዮም ተሓባበሩ ደማኽሩ ኣለዉ ይብል ኣነ። ግና ብድኾነ ኹን ኣብዚ ሓዳር ክትሕልፍ ፎኪስ ጥራይ ኣይኮነን። ክትከባበር ኣለካ። ክትከባበር ናይ ኣለካ። ክልቴኻ እዩ ማለት እዩ። ኣነ ንምንታይ እወ፣ ኣምፅኤ? ክትሰማማዕ ኣለካ፣ እወ። ኣብ ውላድ ክትተሓባበር ኣለካ። እሱ ኣነ ይብል መስለኒ። ያ። ናይ ብሓቂ የቐኒለይ ኤደን። ምናልባት እንታይ ኣሎ ኣነ ዘይዘከርክዎ ትብልዮ ትውስኽዮ ዝኾነ ነገር ተሎ? እምበር ፅቡቕ ኣሊልና። እወ፣ ሓንቲ የለን መስለኒ። ኦኬ። እቲ ድጎደለ ከዓ ደሓን ካልእ መዓልቲ። ካልእ መዓልቲ። ግን ናይ ብሓቂ የቐኒለይ ኣብዚ ስቱድዮ መፂኺ ምሻሎ ነዊሕ ኢኺ ተጓዒዝኪ መፂኺ ዘዊርኪ መፂኺ ናይ ብሓቂ የቐኒለይ ክብረት ይስማዓኒ። ነዚ ንስኺ ትፈልጥዮ ክተካፍልና ከለኺ ብዙሕ ሰብ ከዓ ከም ዝደልዮ ወይ ክሰምዖ ከም ዝደሊ ይፈልጥ እየ። ብኸምኡ እየ ዓዲመኪ። ብጣዕሚ የቐኒየለይ። Thank you። ኣብ ካልእ ግዜ ክንራኸብ ኢና። ዓወትን ኣሳልጦን ይምነየልኪ። ክቡራት ተኸታተልቲ፣ ከምዚ ትከታተልዎ ዝፀናሕኩም ኣዝዩ ገፊሕ ኣርእስቲ ብዛዕባ ከመይ ጌርካ ኣብ ሓደ ዓዲ ንዓኻ ማለት ብዝኾነ ይኹን ብባህሊ ብኻልእ ዝፍለየካ ኣቲኻ ከመይ ጌርካ ትነብር፣ እንታይ ይመስሉ ብድሆታት፣ መቸም ሰሚዕኩም ኣለኹም፣ ኣነ ምድጋም ኣየድልየንን እዩ። ኩሉ ምስ ኤደን ኣዕሊልና። ንኤደን ብስም ኩልኹም እናመስገንኩ ናይ ሎም መዓልቲ ትሕዝቶ ኣብዚ ክዛዝሞ እየ። ኣብ ዝመጽእ ሰሙን ብኻልእ ጋሻ ደጊምና ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ግን ሰሰናዩ ንኹልና። ደሓን ቀንዩ።